ዓዲ ትፈትው ዶ? ገጠር? ዓዲ፣ ገጠር ማራ። ሓቂ? ካብ ገጠር እንታይ ትፈትዊ? ካብ ገጠር ዝፈትዎ እቲ ናይቲ ገጠር፣ እቲ ናቹራል ነገር፣ ናይቲ ዓዲ፣ እቲ ባህርያዊ ነገር፣ ኩሉ ነገር። ትኽክል። ሓደ። ግሪን ነገሩ። ክስታይ ከዓ፣ እንቋቑሖ ከዓ። ናይ ዓድን ናይ ከተማን ከምዚ ዋላ ጨኑ እዩ ዝፈላለ መስለኒ። እንቋቑሖ? እዎ። ኣብ ቅድሚ ኣምላኽ። ሓቂ በሊ። ኣነ የስተብህለሉ እየ። ብእውነት ከምዚ እንታይ ኮይኑ እንቋቑሖ ናይ ከተማ እዩ። ኦፍ ኮርስ ጨና ናይ እንቋቑሖ ሓደ እንድዩ፣ ናይ ገጠር ከዓ ከምዚ እንቋቑሖ ሰሪሕኪ ግን ኣብኡ ባኒ ክትስእኒ እኮ ሽግሩ። ኣበይ? ኣብ ገጠር። ግን ገለ በቃ እቲ ጨና፣ ውይ፣ እታ ጨና እሞ ካበይ ከምፃ ሕጂ? ኣበይ? ናይ እንቋቑሖ? ገለ በቃ። ኣነ ዝክሮ እየ ቀደም እንቋቑሖ ሰሪሐስ፣ እንቋቑሖ ሕማም ኣለኒ እንዲ ኣነ። ሕጂ ደርሆ ገለ ስለ ዘለዎም ሽግር የብሎምን ናይ እንቋቑሖ። እዎ፣ የብሎም። እንቋቑሖ ሰሪሕኪ ሽዑኡ ባኒ የለን ኣብቲ ዓዲ።